ሰላም ጥዕና ይሃበልና ተኸታተልቲ ቀዳሞት ሚድያ። ዜናታት ቀዳሞት ሚድያ ብቐጥታ ናብ ኢድኩም ክበጽሕኹም ቻነልና ሰብስክራይብ ግበሩ። ሓቀኛን ተኣማንን እዋናዊ ዜናን ሓበሬታታትን እነቕርበሉ ቀዳሞት ሚድያ ሰብስክራይብ፣ ላይክ፣ ሼር፣ ኮመንትን ብምግባር ምሳና ክትኮኑ ብምዕዳም ንሎሚ ናብ ዝሓዝናዮም ሓበሬታታት ግንባርን ትኩሳት ዕለታዊ ዜናታትን ክንሰግር። ኣቐዲምና ግን ኣርእስተ ዜናታት ክነስምዐኩም። ማሕበረሰብ ዓለም ኣብ ትግራይ ዘሎ ኩነታት ንምፍታሕ ቀሪቡሉ ዘሎ ኣማራጺ እቲ ሓደ ብዘተኣማምን ተጻባእቲ ጠጠው ዘብሉሉ ኩነታት ንምፍጣር ወይ ድማ ህዝቢ ትግራይ ኣማራጺ ስኢኑ ካብ ጽንተት ንምድሓን ንዝገብሮ ዘሎ ቃልሲ ምድጋፍ ካብ ዝብሉ ምርጭኡ ከነጽር መንግስቲ ትግራይ ጸዊዑ። ኣብ ትግራይ ቁሉዕ ዝኾነ ጆኖሳይድ ይፍጸም ከም ዘሎ ኣባል ፓርላማ እንግሊዝ ዝኾኑ ጀርሚ ሃንት ኣብ ፓርላማ እንግሊዝ ገሊጾም። ኣቦ ወንበር ሕብረት ኣፍሪካ ሙሳ ፋቂ መሃማት ኣብ ትግራይ ቀጺሉ ብዘሎ ኲናት ሻቕሎት ተሰሚዑኒ ኣሎ ብምባል ኩሎም ወገናት ተኹሲ ጠጠው ኣቢሎም ናብ ዘተ ሰላም ክምለሱ ጸዊዖም ዝብሉን ካልኦትን ኣለውና። ንኽትከታተሉ ብኽብሪ ንዕድም። ማሕበረሰብ ዓለም ኣብ ትግራይ ዘሎ ኩነታት ንምፍታሕ ቀሪብሉ ዘሎ ኣማራጺ እቲ ሓደ ብዘተኣማምን ተጻባእቲ ጠጠው ዘብሉሉ ኩነታት ምፍጣር ወይ ድማ ህዝቢ ትግራይ ኣማራጺ ስኢኑ ካብ ጽንተት ንምድሓን ንዝገብሮ ዘሎ ቃልሲ ምድጋፍ ካብ ዝብሉ ምርጭኡ ከነጽር መንግስቲ ትግራይ ጸዊዑ። መንግስቲ ትግራይ ንጻውዒት ሰላም ኣቦ ወንበር ሕብረት ኣፍሪካ ኣመልኪቱ ኣብ ዘውጽኦ መግለጺ፣ ህዝቢ ትግራይ ካብ ልፍንታውያን ወረርቲ ብቐጻልነት ይፍጸመሉ ንዘሎ ተግባር ጽንተት ካብ ምምካት ወጻኢ ካልእ ኣማራጺ ስኢኑ እዩ ናብ መኸተ ከም ዝኣተወ ኣረጋጊጹ። መንግስቲ ትግራይ ጸገማት ብሰላም መዕለቢ ክረክብ ተደጋጋሚ ጻዕሪ ከም ዝገበረን ባሕቲ መስከረም ኣብ ዘውጽኦ መግለጽን ንሕብረት ኣፍሪካ ዝለኣኾ ደብዳበን ድልውነቱ ኣረጋጊጹ ከም ዝነበረ ብምዝኽኻርን፣ ይኹን እምበር በቲ ሕብረት ዛጊድ ዝገበሮ ተግባራዊ ምንቅስቓስ ከም ዘየለ ግን ሓቢሩ። ንዓና ዝያዳ ዘገድሰና ነቲ ኣብ ልዕሊ ህዝቢ ትግራይ ብቐጻልነት ይፍጸም ዘሎ ጨፍጫፍን ብፍላይ ብመሪሕነት መንግስቲ ኤርትራ ትግራይ ንምጽናት ተተሊሙ ይፍጸም ዘሎ ወፍሪ ክንምክት ኢና ንቃለስ ዘለና ዝበለ ዝምድናታት ትግራይ ካብዚ ብተወሳኺ ሓረስታይ ትግራይ ፍርያቱ ዝዓጽደሉ ወቕቲ ተኸቲሉ ዝፍጸም ዘሎ ወራር ነቲ ብሚልዮናት ዝቑጸር ህዝቢ ትግራይ ከዐንግል ዝኽእል ፍርያት እውን ኣብ ሓደጋ ከም ዘሎ ገሊጹ። ብምዃኑ ድማ ማሕበረሰብ ዓለም ምእንተ ዘላቕን ውሕስናን ዘለዎ ተጻባኢ ምቁራጽ ክብል ሰራዊት ኤርትራ ካብ ትግራይ ክወጽእ ምግባር ወሳኒ ምዃኑ ኣሚኑ ክሰርሕ ጸዊዑ። ብወገን ትግራይ ውሕስና ዘለዎ ስምምዕነት ተጻብኦ ጠጠው ምባል። ብወገን ትግራይ ውሕስና ዘለዎ ስምምዕነት ተጻብኦ ጠጠው ምባል ቅሩብነቱ ዘረጋገጸ ኮይኑ፣ ነቲ ብተበግሶ ሕብረት ኣፍሪካን ተቐቢሉ ንምትግባር ድልውነቱ ኣረጋጊጹ። ኣብ ትግራይ ቁሉዕ ዝኾነ ጆኖሳይድ ይፍጸም ከም ዘሎ ኣባል ፓርላማ እንግሊዝ ዝኾኑ ጀርሚ ሃንት ኣብ ፓርላማ እንግሊዝ ገሊጾም። ኣብ ትግራይ እናተፈጸመ ዝርከብ ጆኖሳይድ ኣሎ እዩ። ምስ መሻርኽቲ ሃገራትና እትብልዎን ከምኒ በዓል ኣሜሪካ፣ ሃገራት ሕብረት ኣውሮፓ፣ ካልኦት ምዕራባውያን ሃገራትን ብዛዕባ ጉዳይ ትግራይ ይፍጽሞ ዘሎ ጆኖሳይድ ጠጠው እንተዘየቢሉ ዝኾነ ዓይነት ዓለም ለኻዊ ሓገዝ ከም ዘይረክብ መልእኽቲ ሰዲድኩምሉ ዶ ብምባል ኣባል ፓርላማ እንግሊዝ ዝኾኑ ጀርሚ ሃንት ኣብ ፓርላማ እንግሊዝ ዝሓተቱ እንተኾኑ፣ ክሳብ ሕዚ ነቲ ፋሽስታዊ ዝተዋሃበ ናይ ዓለም ሰላም ሽልማት ንምንታይ ክሳብ ሕዚ ኣብ ኢዱ ጸኒሑ ክሕደግ ኣይነበሮን ዶ ክብሉ ሕቶኦም ኣብ ፓርላማ ዓባይ ብሪታንያ ኣቕሪቦም እዮም። መንግስቲ እንግሊዝ ኣብ ልዕሊ ትግራይ ዝፍጸም ዘሎ ተግባር ጆኖሳይድ ምስ መሻርኽታ ብምዃን ደው ክተብሎ ትሰርሕ ከም ዘላ ገሊጻ። እዚ ዝተገለጸ ኣብ ፓርላማ እንግሊዝ ብኣባል እታ ፓርላማ ጀርሚ ሃንት ጉዳይ ኣመልኪቶም ሕቶ ኣብ ዘቕረብሉ እዩ። ኣቦ ወንበር ሕብረት ኣፍሪካ ሙሳ ፋቂ ኣብ ትግራይ ቀጺሉ ብዘሎ ኲናት ሻቕሎት ተሰሚዑኒ ኣሎ ብምባል ኩሎም ወገናት ተኹሲ ጠጠው ኣቢሎም ናብ ዘተ ሰላም ክምለሱ ጸዊዖም። ኣብ ደቡብ ኣፍሪካ ዘተ ሰላም ክካየድ ኢሉ ተበግሶ ወሲዱ ዝነበረ ሕብረት ኣፍሪካ ነቲ ዝፈሸሎ መዓልቲ ተለዋጢ ግዜ ሰለዳ ከየውፀ ኣጽቂቱ ዝጸንሐ እንትኾን ብብርክት ዝበሉ ኣካላት ድማ ክንቀፍ ጸኒሑ እዩ። ሙሳ ፋቂ ኣብቲ ሎማዓንቲ ዘውፅእዎ መግለጺ ኩሎም ወገናት ኣብቲ ኣብ ደቡብ ኣፍሪካ ብመንጎኛ ተወከልቲ ሕብረት ኣፍሪካን ደገፍን ተሳትፎን ማሕበረሰብ ዓለም ክሳለጥ እዩ ኣብ ዝበልዎ ልዝብ ክሳተፉ ይግባእ ኢሎም። እቲ ዘተ መዓዝን ብኸመይን ከም ዝሳለጥ ኣብ መግለጺ ሙሳ ፋቂ ዘይገለጸ ሕብረት ኣፍሪቃ፣ እቲ ኲናት ብቕልጡፍ ጠጠው ኢሉ ሰብኣዊ ሓገዝ ብዘይገደብ ክኣቱ ሓቲቱ ኣሎ። ንተሳትፎ ሰራዊት ኤርትራ ልፍንታውያን ወረርቲ ኮነ ኢሎም ኣብ ልዕሊ ሰላማውያን ዜጋታት ሲቪላዊ ዒላማ ገይሮም ዝፍጽምዎም ዘለዉ ኣረሜናዊ ደብዳባት፣ ንተሳትፎ ሰራዊት ኤርትራ ልፍንታውያን ወረርቲ ኮነ ኢሎም ኣብ ልዕሊ ሰላማውያን ዜጋታት ሲቪላውያን ዒላማ ገይሮም ዝፍጽምዎም ዘለዉ ኣረሜናዊ ደብዳባት ዝምልከት ዋላ ሓንቲ ዘይበለ መግለጺ ኣቦ ወንበር ሕብረት ኣፍሪካ ሙሳ ፋቂ፣ ሕዚ እውን ሕብረት ኣፍሪካ ነቲ ጉዳይ ኣብ ምፍታሕ በቲ ዝግባእ ኣይሰጎመን ዘሎ ክብሉ ብርክት ዝበሉ ወገናት ሰኸፈቶም ይገልጹ። መንግስቲ ኢትዮጵያ ትግራይ ንምቁጽጻርን ንምጥፋእን ዝጀመሮ ወታደራዊ ወፍሪ ደው ከም ዘየብል ብዕሊ ኣፍሊጡ። ብመንገዲ ሚኒስትር ኣገልግሎት ኮሚኒኬሽን መንግስቲ ኣብ ዝዘርግሖ መግለጺ፣ ንሉዓላውነትን ግዝኣታዊ ሓድነትን ክበሃል እቲ ተጀሚሩ ዘሎ ወፍሪ ህወሓት ክሳብ ዝጠፍእ ከም ዝቕጽል እውን ሓቢሩ እዩ። እዚ ፋሽስታዊ ስርዓት ኣብ ልዕሊ ከተማታትን ህዝቢ ዝነብረሎም ከባብታትን ብዘይፈሊ መንገዲ ዘካይዶ ጅምላዊ ጥፍኣት ከም ዝቕጽለሉ ብዕሊ ገሊጹ እዩ። እዚ ገበነኛ ስርዓት ኣብይ ኣሕመድን ንሰራዊት ኤርትራ ሙሉእ ኣሰሊፉ ኣብ ልዕሊ ትግራይ ዘካይዶ ዘሎ ናይ ጥፍኣት ኲናት ብዘይንሕስያ ትግራይ ንምጥፋእ ዝኽልክለኒ ሓይሊ የለን ኢሉ መንግስቲ ትግራይን ማሕበረሰብ ዓለም ዘቕረቦ ጻውዒት ሰላም እውን ፋሽስታዊ ስርዓት ኢትዮጵያ ነጺግዎ ኣሎ። እቲ ኣብ ልዕሊ ትግራይ ተኣዊጁን ዝካየድን ዘሎ ናይ ብርሰት ኲናት ስርዓታት ኢትዮጵያን ኤርትራን ዘየቋርጹ ምዃኑ፣ ስርዓታት ኢትዮጵያን ኤርትራን ዘየቋርጽ ምዃኑ ብምእማን፣ ኩሉ ትግራዋይ ሓድነቱ ካብ ዝኾነ ግዘ ንላዕሊ ብምጽናዕ፣ ኣብ ዘለናዮ ህዝብና ንምድሓን፣ ካብ ጽንተት ክንወጽእ ጸኒዕና ቃልስና ክነሐይል፣ ብሓደ ድምጺ ክንለዓል ግድን ኮይኑ ኣሎ። እዞም ፋሽስታውያን ሓይልታት ንዝሓለፉ ክልተ ኣዋርሕ ኣብ ልዕሊ ትግራይ ዝጀመርዎ ዳግማይ ጆኖሳይዳል ኲናት፣ ቅድሚ ሕጂ ትግራይ ንምጥፋእ ዝገብርዎ ኩሉ ዘይፈጸምዎን ዘይመልእዎን ባርባራዊ ገበናት ከም ዝፍጽሙ ኣርእዮም ኣለዉ። ፋሽስት ኣብይ ኣሕመድ ካብ ዝበዝሕ ከባብታት ትግራይ ሰነ 2013 ዓመተ ምህረት ተቐጥቂጡ እንትወጽእ ከም ዝበሎ፣ ህዝቢ ትግራይ ቀሺ ይኹን ፈላሲ ከይተረፈ እዩ ወጊእና ኢሉ ኣብ ልዕሊ ህዝቢ ትግራይ ብዘየፈላላይ ጽንተት ክፍጽም ከም ዝኣወጀ ኣይርሳዕን ዝብሉን ካልኦትን ነይሮም። ንምክትታልኩም ኣዚና ነመስግን። ሰሰናዩ።